ناصنتنا حرانوت حراوتنا وكندي جزا نسجودي تستوندو قلاصن بغوزو موغازينا وحراوتنا ገና ካብ ጥንቲ ጥቅምተ ትሒዙ መደባውን ደርባውን ወጻዓ ተጸይፉን ግዳናም አርቡት ፋሺስት አጠመቢልና ካብ ቀራቀሮ ጎበጥቲ ወሐራውቲና እማን ሸንሸል ውልቀ ምልኪ በተኽናም በርሐርነት ተዝሚርና ደጋጊምና ኮይና ሐራውቲና ከም ዓመት ቆልዓ ከም ማዓልቲ ሌላ ፍቁራት ክንደይ ሻቢና ወጮ መግዛት ቀዲድና ሽካርነት ዝለኩስና አብታ አንደ ጊዜው ማልማዝ ኸብረና ከደምሑ ዝመጽኡ ዳው ጉሐልቲ ግማዕ አኹቶም ዝተረፉ ሃለዋትና ከጥፉ ተዓጢቆም ንዝመጹ በላዕት ነብሰ ቃቢጽና ጥቕሲ ሃለዋትና ብልዕሊ መቃብሮም ንጽሕፍ ህዝብ ዶ ይኮንናን ሓርነት ዝጠለቡ ዋጋን መኽፋል ተሃኪዩና ይፈልጥን እወ ዘይናስሕ ዋጋ ሂብኻ ሓራሙ ውፃእ ክንዳና ዝኸዶ የለን እሞ ዋጋና ጽምት ኸዳ ኣብ ቃላት ክጻወት ደለይ ኾንኩን ጓዳስ ሓርነትና ጽነትና ንጉዕ ፍትሂቶ መቐንጪ ለስለዘ ኣመን በር ወሓርነትና ጽነትን ማዕረ ይኩንን እቲ ምንታይ ብዙሕ ግዜ ካብ ወረርቲ በቕልጽና ሓራወፂና ናጻግና ይውፃናን ክሳብ ሕዚ ንሓርነት ዝገበርና መቃልስታት መሬት ትግራይ ካብ መርገጽቲ ምቁሓት ሓራጌሮምልና ብኮርኮሚት ደመኛታት ዝጠንቦቐ ሃናት ጠስሚ ሓርነት ተለኽዩ ደሰቂትና ዘባህረሮም ዓመፀኛታት ሓመድ ትግራይ ብሰኸፈት ክረግጾ ገዲድዎም ይኹን በር እዚ ጸጋ ሓርነት ፖለቲካዊ ማሕበራውን ቁጠባውን ሜዳና ናጻን ምግባር ኣይተጠቕምናሉን ጸኒሕና ነዚ ድማ ክሳብ ሕዚ ሓራም በር ናጻ ክንኸውን ዘይኻልና ነዚኣ እንትኸትብ The Shawshank Redemption ዝብል ፊልም ዘኪረም ጥቅንዲ ገጽ ዋህሪ ዝተበየነሉ ናይ ዓመታት ማእሰርቲ ወዲኡ ካብ ቤተ ማሕበሩ ሾውሻንክ ተፈቲሖም ብይኑን ፈጽሞም ዝተለቁ ፍርደኛታት ዓመታት ካብ ዝተዓበጥሉ ቀጽሪ ወጽኦም ቀጥታ ናብ ማሕበረሰብ ተወሱ ዘጋጠሞም ቁጠባዊ ጸገምን ስነ ልቦናዊ ረጽምን ምቅላል ቀለልቲ ዕዮታት ነወገኑ ጽንሕሉ ቦታ ኣለዎ እቲ ካብ ሱራት ሓራውጽዩ ናብኡ ዝተላኸ ፍርደኛ ይምባር ነቲ ያብኡ ዘሎ ሓላቑ ሽንተይ መጽዩኒ ክሸይንዱ እናበለ ከምታ ንዓመታት ኣብ ሸላታት ማሕበረ ዘሕለፋ ናይ ሰቐቐነት ዘመናት ብሰኸፈት ክሓቶ ዝረአም እንታይ ክብለለ ይመስለኩም ሰብኣይ ካብ ሸንሸል ማእሰርቲ ሓራውፂ እምበር ካብ ስነ ልቦናዊ ማእሰርቲ ናጻ ኣይኮነን መቑሕ ኢዱ እምበር መቑሕ ልቦኑ ገና ኣይተፈትሐን ድሓር ቅድሚኡ ዝተፈትሐ ናይ ቤተ ማሕበሩ ብጻዩ ዝነገሮ ኣንፈት ተኸቲሉ ናብኡ መስተጓዕዘ ዘስተማቐሮ ንፋስ ናጽነት ስነ ልቦናዊ መቑሑ ተኸርቲሙ እንትወድቕ ኣብ ገጹ ይረአይ ነበረም ንማለቱ ነዛ ኣብነት ኣልዒለ እምበር ናይ ክሳብ ሕዚ ኢናጽነትና ጨለለቃ በዝብር ክዚ ንምግላጽ ደለ ኣይኮነን ግን ምድርን ሰማይን ዘጣበቕ ድምፂ ሓርነት ዘጥረይት ዓዲ ንናጽነት ዝኸውን ዓውታ ከመይ ተሓሪማ ጸኒሓም ከም ልቡ ምንባሕ ከም ዝጸገሞ ቁስል ከልቢ ናጽነት ዝብል ድምፂ ከም ዓጽሚ ጎሮሮ ተሰንቂሩ ሃላቕ ምባለ ንምንታይ ኸሊእዋ ዓዲ ብዓዳ ክንሳ ኣብ ሓንቲ ገጽ ኣብ መንደር ተኾርምያ ገድሊ ኣሽሓት ዓመት ዝኸተበት ትግራይ ኣብ ረኻ ሳፊሓ ብሕዳዳ ብናጽነት መንብጥላዕ ከመይ ዘይተረኣያ ወየስኪእዋ ጸኒሑ ትግራይ ዓደይ ሃገር ንምዃነ ዝንእሳ ዘየሎስ ሃገር ዝብል መጸውዒ ክትቐባእ ዘላጠየትሎም ዘበናት ይኹጭጩ ብስሩኩ እታ ሕዚ ትጽውዕላ ሃገር ከም ሃገር ትኾርዐሎም ኣብዝሓ መንፈሳውን ታሪኻውን ጸጋታት መሰረቶም ኣብ ትግራይ ሕዚ ነዚኦም ክዝርዝር እንተዝደሊ ገንደቲ ጆርጅ ጄምስ ግሪክ ኣብ ኣደባባይ ዓለም ትምክሐሎም ኣምራት ፍልስፍና ዋንነቶም ናይ ግብፂ ምዃኑ ንምርዳእ ዝጸሓፎ መጽሓፍ ስቶለን ሌጋሲ ዝኸውን ጥራዝ እውን ኣይማእኸለንን ጎቦ ከበሳ ሜዳን መታሕትን ዘካተተ نخل مداي حرشان لمعتن زمتشو جز أمدريا إسانتن كوحي فليسو أخل زبوك لبالي حنا سعرا من يزبام بخنتيت سعتيرها ما يكرسا زركب روات غنيتا تحدر عدي عدهم يترفس إدا سريدا تنعلا ونسألا تودق زراي زي ترلي بزراتهم كوا زي سأروا عدي تقراي مسخلو كبرتاتا تقراي كابانا سنزي دربت لولا نزودن هاجرنت زي دفأت دعم من هاجر مام تقراك تخون زلو خالق كوا خوينوه
ግን ድማ ምእንተ ኩሉ ዝኾኖ ከይተርፋ ኣይኮነን ትግራይ ሃገር ክትኸውን ዘለዋ በቃ ሃገር ምዃን እምበር ኣብ መንደር ምኹርማየ የጥዕመላን ንግብራን ኩንነታ ናብ ዝግባእ ክብሪ ኣይኮነትን ዘላ ተኸይላ ኮይና እናውሓሰት ቃስታን መሮን ኮይና እናጽለለት ውዕለታ ተመንጢሉ ብዘይስማ ክትጽዋዕ መን ይበይኑላ ትግራይ ብጎነቕ ተኸቢባ ከም እንግዳ ድዕና ነብዕት ኣይትነብርን መልህቅ ናጽነታ ኣብ ውሑስ ደንደስ ዘንበረት ዓባይ መርከበያ ክትኸውን ዘለዋ ዝዓደይ ናጽነት የብህግ እምበረ የባህርን ምስ ዓለም ኣይኮንናን ክንባተኽ ናጻ ኢና ክንኸውን ብስውራት እዳው ጅሆ ዝተታሕዘ ናጽነታ ኢና ሓራ ክነውጾ ናጽነት ከይቐበሉ ዝተለወዮ እዳው ሓርነት ኢና ናጻ ክነውጾም ምስ ናጽነት ክትሓቋቐፉ ሓራ ወፂና ኣልጊብና ድማ ናጻ ክንወፅእ ጎደሎ ኣፍ ሓርነት ትግራይ መመላእቱ ናጽነት እዩ ሓራ ኣብ ዝወፃናሉ ጽባሕ ጋቢ ናጽነት ደሪብና ክንኸብር እዩ ዘጠመልና ጊላ ደቆስትና ኮይና ይነበርን ሓርነትና ማንም ከም ዘይተኸበልና ሁሉ ናጽነትና ክትኸበልና ንጽበዮ ዝኾነ ይኹን ምድራዊ ሓይሊ የለን እዚያ እንትንብል ምስ ዲፕሎማስያዊ ኸይድን ቃልስን ክጸባ ከም ዘይደለኹ ክትሓዘለ ይፈቱም ብቐልጽምና ሓራ ወፂና ብዲፕሎማስያዊ ቃልስና ድማ ናጻ ክንወፅና ልክዕ ከምቲ ቃልሲ ሓርነት ንናጽነት ዝግበር ጉዕዞ እውን ብሓንቲ ፀሓይ ዝብፅሕ ኣይኮነን ይኹን እምበር መሰል ዓርሰ ውሳነና ኣረጋጊጽና መርዋሕ ናጽነት ክነንጉዕ ኩነታት ዝሓቶ ዘድሊ ኩሉ ንምኽፋል ኣይነማጥን ዋጋ ሓርነት ክንኸፍል ዘይባቐቕና ንዋጋ ናጽነት ኢድና ይነድኩልን እንታይ ሒዝና ኢና ነጻ ክንወፅእ ዝብል ሓታቲ እንታይ ክንረክብ ክሳብ ሕዚ ከም ዝተሓየርና እውን ንእግረ መንገዱ ምምላሶ ይኸፍን ብስሩ እውን ብቐንዱ ካብ ዘተሓሳሰባ እዚኢና ናጻ ክንወፅእ ዝድለን ሕቶ ሃለዋትና እማ ደኒና ብዝተደቑስና ቁፅሪ መሊሱና ተቐብረ እምበረና ኣንበረ ይኸይድን ስለዚ ምልኣት ህልውናና ኣብ ውሽጣዊ ዓቕምን ውሕሉል ግዳማዊ ረኽብን ዝተመርኮዘ ምህዋር ክንውንን ናጻ ኢና ክንኸውን ዘለና ትግራይ ካብ ባርነት ሓራ ዝወፁ ነብስታት ዘዕርፉላ ቦኽታን ከነኣንን እምበር መልካውያን እንግዳዕ ህዝቢ ረጊጾም ዘጉስዑላ መረባ ፈርዖን ክትኸውን የብላን ሙሲኣን በትረ ሙሲኣን ህዝባን መስመራን ትግራይ ወናማት ተደጊፎም ዝላዮላ ሰቐላ ዘቆመት ዓንድ እምበር ንፋስ ግዳም ዘልዕላ ቁጻረ ሳዕረ ኣይኮነትን ስለዚ ትግራይ ናጽነት እትፈርሕሉ ወይ ድርኩኺት ሃገርነታ ንምርጋጽ እግራ ትጠወየሉ ቅንጣብ ምኽንያት የብላን ንናጽነት ንቃለስ ንዕወት ድማ መጽሔት ረመጽ ሓምሻይ ሕታም ብሽምብርዒ ከነኣንሳ ዝሰፈረም ጸሓፍን ኣቕራብን መሓሪ ሰለሞን